ጉጅለ ወያኔ ብዙሕን ሓድሕዱ ዝገራጮን መግለጺታት ክትህብ ምቕናያ ዝፍለጥ እዩ ምስ ቋንቋም ናይዛ ኣብ ደንበ ተነጽሎት ኾርምያ እትንኖ ዘላ ጭፍራ ሰሚዑ ዘይተገረመ የለን የግዳስ እቲ ቁዘማ ክንዮ ምግራም ብዙሕ ሕቶታት እውን ዘለዓዕል እዩ ወያኔ ስለምንታይ ኣብዚ እዋን እዚ ዘፍርሕ ሕልሚ ከም ዝሓለመት ናይ ስኪዞፍሬንያ ክቱረ ራዕዲ መግለጺታት ትህብ ዘላ እንታይ ዘባህርር ስግኣታት ስለዝተረኣያ ካበይ ዝነቐለ ስግኣታት ክንድዚ ራዕድን ምህትፍታፍን ዝፈጥር ስግኣትከ እንታይ ዝዓይነት እዩ እዛ ብጭንቀት ትዕለብጥ ዘላ ጭፍራ ኣልማማ ማእሰርቲ እውን ተተሓሒዛቶላ በዚ ግን እቲ መልኣክ ከሞት ኮይኑ ዘባህርራ ዘሎ ስግኣት ክውገድ ይኽእል እዩ ዒስራ ዓመታት ግዕዘይ ምሕደራ ኣብ ህዝቢ ኢትዮጵያ ዝፈጠሮ ምረት ክሳዕ መዓስ ተዓብዒቡ ክቕጽል ይኽእል እቲ ኣብ ውሽጢ ሃገርን ወፃእን ንግንቦት ዝወዳደብ ዘሎ ይኣክል ዝብል ምንቅስቓስ ኢትዮጵያውያን ከ እንታይ ክወልድ ይኽእል ወያኔ ነቲ ዝቀራረብ ዘሎ ነትጉ ህዝባዊ ተቃውሞ ክትዓክቶ ዓቕሚ ኣለዋ ድዩ ወይስ ዘልቅሳ ዘሎ ምሕር ተስፋ ምቑራጽ እዩ ድሕርቲ ኩሉ ሃገር ዝሓመሰ ተንኰላታ እሞ ኣልቂሳ ኸብድመን ክተበቕቡቕ ትኽእል ህዝቢ ኢትዮጵያ ብመልቀስ ናይዛ ደም ንጹሃን ዜጋታቱ ሰተየት ደመኝኡ ክቡቕቡቕ ድዩ ትጽቢታ ወያኔ ኣብቲ ተቃልሖ ዘላ ናይ ጭንቀት መግለጺታት ነቲ ዘይመላዓልታ ክቡር ህዝቢ ኤርትራውን ኣልዒላ ኣላ ትማሊ ኣብ ልዕሊ ኤርትራውያን ይቕረ ዘይበሃሎ ግፍዒ ዝፈጸመት መቓብር ስዋኣት ከይተረፈ ክትፍሕር ዘይሓነኸት ጭፍራ ብስም ህዝቢ ኤርትራ ክትመጻድቕ ዝዋውዕ ክትኣስር ፈቲና ኣላ ጽኒሓ ድማ ኣመል ምስ መግነዝ ከም ዝበሃል ብሰንኪ ጉዕዙይ ምሕደርኣ ንህዝባ ኣብ ዓዘቕቲ ድኽነትን ጥሜትን ዘስጠመት ወያኔ ኣብዚ ናይ ሕጂ ቁዘማኣ ኤርትራ ማዕከን ልምዓትን ሽሻይን ክትከውን ምርኣይ ፈጢሩላ ዘሎ መንጸሮር ክትክውሎ ይከኣለትን ደርሆን ተሓለመት ጥረምረ ከም ዝበሃል በቲ ልሙድ ሕስድናኣ ኸኣ ቁጠባ ኤርትራ ናይ ምዕናው መደብ ሒዘ ኣለኹ ክትብል ተሰሚዓ ሃለውሎ ወያነ መጥመር የብሉን ንኤርትራን ግብፅን ካልእን ደማሚርካ ምዘየለ ልብል ወለዳዊ ስግኣት ምፍጣጥ እንታይ ዓይነት ዝርባዕባዕ ክበሃል ይከኣል ደጊፎም ተለሃይዋስ ዘላ መሲልዋ ከም ዝበሃል እዛ ጭፍራ ኣዋዜማ ውድቀታ ብርዑድ ቃና ስጉምቲ ክወስድ እየ ክትብል እውን ተሰሚዓ ሕጋውነት ፍኸረኣ ገዲፍካ ንባዕላ እውን ሕጋውነት ስለ ዘይብላ እዛ ንግዳማውያን ሓይልታት ክትክድም ኣብ ዝኣተወቶ ኩናት ብተደጋጋሚ ስዕረት ተጐርቢሳ ዝማሰነት ጭፍራ እንታይ ክትገብር ተኽእሎ ኣለዋ በየናይ ሓሞት ሞራሉ ባይታት ዘበጠ ርሙስ ወተሃደራዊ ዓቕሚ ኣብ ዓለም ጭራ ስራዕ ቁጠባ ብብልሽውና ምሕር ዝጠስጠሰት ውድቕትን ንዕቕትን ሃገር ብድሑር ስድራ ቤታዊ ጉጅለ እትምራሕ ስርዓት በየናይ ሩሕያ ምዒ ክትብል እቶም ኣበየ ከባቢኡ ኣብ ዘይወፅእ ዓዘቕቲ ተሸሚሞም ዝርከቡ ዓንደርቲ ጎይቶታኸ ድሕርቲ ኩሉ ዝተሰከምዎ ፍሽለትን ስዕረትን ከም ቅድሚ ሕጂ ኣያ ክኾንዋ ዓቕምን ቁርብነትን ኣለዎም ድዩ እዚ ሕቶታት ዝን መልስታቱን እታ ጭፍራ ንእትርከቦ ኩነተ ነውፂ ዘጉልሕ እዩ ዝረዓደን ዝተጨነቐን ኣእምሮ ድምፂ ብምፍጣርዩ ክዛነን ክተብዕን ዝፍትን መግለጺታት ናይዛ ጭፍራ ድማ ካብኡ ዝሓልፍ ትርጉም ዝወሃቦ ኣይኮነን